መርሓባ እድሪስ፣ መርሓባ ድመጎስ፣ ኩልኩም ብሓበራ። ስኒትና ኣለኻ? ሓይሊ መንእሰይ ኣለኻ ዶ? ሓይሊ መንእሰይ። Thank you። ናበይ ሓዲርካ? ሓይሊ መንእሰይ ኣለኻ ዶ? ኦኬ፣ ሕጂ ፈቲሐልኩም ኣለኹ ተዘይተጋገ። ሰላም ሰላም ገዛና ሕድሪ ጀጋኑ። ሕጂ እውን ደጊመ ክቡር ጋሻና ኣቶ ጎይትኦም መብራህቱ ዕድሜና ኣኽቢርካ ሎሚ ሰንበት ዕለት 14 ወርሒ 8፣ ወርሒ 6 ኣብ ገዛ ሕድሪ ጀጋኑና እዋናዊ ዝኾነ መደብ ኣርእስቲ ሰሜናር ሒዝካ ንናይ ተሳተፍትና ንምእንጋድ ኣብዚ ገዛ ምሳና ብምህላውካ እንዳመስገንኩ፣ ኣቶ ጎይትኦም መብራህቱ ከምቲ ኩሉ ሻዕ እንገብሮ ሕፅር ኣቢልኩም ነብስኹም ኣላሊኹም ምስ ሰማዕትናን ተከታተልትናን ናብቲ ናይ ሎሚ ኣርእስቲ ከተሰጋግሩና በዚ ኣጋጣሚ እንኳዕ ደሓን መጻእኩ እንዳበልኩ፣ ክቡር ጋሻና መድረኽ ንዓኹም። ሰላም ሰላም ሓይሊ መንእሰይ፣ ሰላም ኩልኹም ኣብዚ ሩም ዘለኹም፣ ብፍላይ ከዓ ሕድሪ ጀጋኑና ከም ፓልቶክ ሩም ኣብ ኩሉ መሳርሕትኻን እተወፍይዎን እትገብርዎን ዘለኹም ኣብ ኣበርክቶኹም ኣብ ጉዳይ ቃልሲ ህዝቢ ኤርትራ ዕዙዝ ኮይኑ ምስጋናይ ወሰን የብሉን። ቀጺለ ሎሚ እዚ ዘለናዮ ወርሒ፣ ወርሒ ስውኣትና እንዝክረሉ ዕለት 20 እውን ቀሪቡ። ብሓፈሽኡ ቅድምን ድሕሪትን ከይበልኩ፣ ዓብን ንእሽቶን ከይበልኩ፣ ኩሎም ተጋዳላይ ብረት ዘለዓለ ድዩ ወይ እውን ጉዳዩ ክገብር እንከሎ ገባር ሓደጋ ዝወደቆ በዚ ወርሒ እዚ፣ በዚ ሰሙን እዚ፣ በዚ ሎም ምሸት ከዓ ክዝክሮም ደስ ይብለኒ። ብፍላይ ከዓ እዚ ሩም እዚ ሕድሪ ጀጋኑና ስለ ዝኾነ ስሙ፣ እንታይ ሕድሪ እዮም ሓዲጎምልና እናስተንተና ክንዝክሮም ከም ዘለና ይርድኣኒ። ሽመይ ጎይትኦም መብራህቱ እዩ። ቅድሚ ሕጂ ኣበይ በቂለ፣ ኣበይ ይነብር ነይረ፣ ገለ ገሊፀ ስለ ዝነበርኩ ሎሚ እንታይ ኣለኹ ክገልፅ መሪፀ ኣለኹ። ኣብ ዓዲ እንግሊዝ እየ ዝቕመጥ፣ ኣብ ለንደን ከተማ። ኣቦ ሰለስተ ደቂ እየ፣ ንሶም ከዓ ሓሙሽተ ደቂ ደቀይ ኣለውኒ። ኣብዚ ዓዲ ካብ ዝኣቱ 30 ዓመተይ ኮይኑ፣ ዕዉት ህይወት፣ ዕዉት ናብራ ኣሕሊፈ እንተልኩ ብተዛምዶ ከዓ ካብ ዘሐጉሰኒ ነገር እዩ። ቤት ትምህርቲ ወፊረ፣ ደቀይ ቤት ትምህርቲ ወፊሮም፣ እተን ኣብዚ ዓዲ ዝነበርኩን ብዘይካ እተን 4 ዓመት ንቤት ትምህርቲ ዝኸድኩወን ኩለን ኣብ ስራሕ ኣሕሊፈየን። ሕጂ ጥሮታ እየ፣ ምስጉን፣ ዕጉስ፣ ዓቕሚ ነፍሰይ እነብር፣ ይመስገን ከዓ። ቀጺለ ኣብዚ ንፍትሒ ህዝቢ ኤርትራ ቀሲኑ መታን ክነብር ዝተጠልመ ህዝቢ፣ ብዙሕ ጌጋታት ዝፈጸምና፣ ኣብ መወዳእትኡ ከዓ ከሲርና ኣብ ዘለናሉ እዋን ኣባል ሰልፊ ዴሞክራሲ ህዝቢ ኤርትራ፣ EPDP እየ። ኣባል ምንቅስቃስ፣ ሲቪካዊ ምንቅስቃስ ናይ ይኣክል ኣብ ዓዲ እንግሊዝ ከዓ እየ ወይ ኣብ ለንደን። ንኽልቲኡ ሓቒፈ ሓደን ቅድም ሓደን ድሕሪት ሒዘዮ ክኸይድ እቲ ቅኑዕ መንገዲ ኮይኑ ይስምዓኒ። ምስ ኩሉ ዝተፈላለየ ውድባት፣ ዝተፈላለየ ሰልፋዊ፣ ሲቪካዊ ማሕበራት፣ ተራ ኣብትን ናብትን ዘየሎ ህዝቢ፣ ግን ከዓ ይኣክል ኢሉ ዝነቐለ ህዝቢ ቀዳምነት ሂበ ብሓንሳእ ነዚ ስርዓት እዚ ከነልግሶ ስለ ዘለና ኣብኡ ይነጥፍ፣ ዓቕመይ ብዝፈቕዶ። እንደገና ከዓ ብድሕሪ እዚ ስርዓት ምኻዱ ኸ ንዝብል ንኽምልሽ ከዓ ኣባል ሓደ ካብተን ኣለዋ ዝበሃላ ውድባት ኮይነ ወይ ሰልፊ ይንቀሳቐሱ። ናብቲ ቀንዲ እሂን ምሂን እንበሃሃለሉ ቅድሚ ምእታወይ እዚ መልእኽቲ እዚ ክብል እፈቱ። ወዲ ሰብ ብፍላይ እዚ ሰልፊ እንታይ እዩ፣ ከመይ እዩ ገለ ዝብል መዓልቲ ሃልዩኒ ብዛዕባኡ ክዛረብ ወይ እውን ኣባላት እቲ ሰልፊ ክዛረብሉ እዮም ዝብል ሚዛን ኣለኒ። ግን ከዓ ኣባል ክትከውን እንከለካ ኣብ ሓደ ሰልፊ፣ EPDP ሓደ ካብቲ ኣባል ክኸውን ዝገብረኒ ወይ ዘሐጉሰኒ ዳይቨርሲቲ ናይ ኤርትራ ዘማልአ ግን ከዓ እንተጎዲልዎ ከማልእ ዝፅዕር። ኣባል ክትከውን ፎርም ክትመልእ ከለኻስ ዓሌት፣ እንዳ፣ ኣውራጃ፣ ሃይማኖት፣ እቲ ኩሉ ዳይቨርሲቲ ክሓቁፍ ስለ ዝደሊ ኣብቲ ፎርምኻ ወይ እውን ብስምዒት ኣለዎ ኢለ ይኣምን እየ። ዝለዓለ ስልጣን ጉባኤ እዩ። ኣብ ትሕቲ ጉባኤ ከዓ ባይቶ የውፅእ፣ ባይቶ ፈፃሚ ሽማግለ የውፅእ። እተን ዝመቃቐለሉ እዋናት ሓባር ይገብርዎ። ኣብ ርእሲኡ ሓደ ካብቲ ጀሚርዎ ክብል ኣይክእልን፣ ግን ከዓ EPDP ካብ ዝኮርዓሉ ውሱን ተርም ናይ ኣቦ ወንበር ምስ መረፅካዮ ክልተ ተርም በብ4 ዓመት እቲ ዝለዓለ ክኸዶ ዝኽእል። ድሕሪኡ ግን ዋላ እናፈተኻዮ ወይ እውን እናደለየ ኣይምረፅን። ዘይምእኩል ኣገባብ ምምሕደራ እዩ ዝኣምን። ንዝኾነ ይኹን ግርጭታትና ከዓ ብልዝብን ብዘተን ክፈትሕ ዝቃለስ እዩ። ኣብ ገለ እዋናት ሲ ሰላማዊ ቃልሲ ምስ ኣወጀ ኢዱ ሂቡ ዝተባህለ ሰልፊ፣ ኣብ ገለ እዋን ክልተ ባንዴራ ምስ ኣልዓልና እዚ ዘይብልዎ ፀርፍን ዓደዳን ዝወረደና፣ ግን ከዓ ዳሕራይ ስዒቡ ኩሉ ዘልዓሎ ምዃኑ ጠቒሰ ክሓልፍ እየ። ወዲ ሰብ፣ ባይ ዘ ወይ፣ ይቕሬታ፣ በዓል እድሪስ ባጎኒ፣ በዓል ኤነርጂያ፣ ቀቅድሚ እዚ ሩም እቱ ምስ በልኩ ክሪአኩም ፀኒሐ፣ ምስናይ ናፍቖቱ ሰላምታይ ተቐበሉኒ። ካብኡ ተረፈ ከዓ መዓት መምሃራን፣ መዓት ፈላጣት፣ መዓት ክኢላታት ኣብዚ ከም ዘለኹም እፈልጥ እየ። ንዓኹም ክምህር ኣይኮን ኣብ ሓንጎለይ ዘሎ፣ ግን ከዓ እቲ መልእኽቲ በብዘለናዮ ከክእለትና ዕድል መምስ ረኸብና ንበሎ እሞ ነቲ ንሕና እንፈልጦን ብተመክሮ ዝቐሰብናዮን ዘይፈልጥ ከዓ መታን ከልዕሎ ክኽእል ካብ ዝብል እምንቶ ጥራይ እየ ዝብገስ እምበር ኣነ ፈላጥ ክኢላ ገለመለ ኮይነ ንገሌኹም ብፍላይ ኣስተምህሮ ክህብ ኣይኮንኩን ኣብዚ ዘለኹ። ትፈልጥዎ ኢኹም ማለት እየ። ይኣክል ብኽያት ወይ እውን ሕሰም ኢሳያስ ከምዚ ገይሩና፣ ውድብ ክስቶ ከምዚ ገይሩና ምባል ይኣክል ተባሂሉ። ስለምንታይ ንነዊሕ ዓመታት ገሊፅናዮ፣ ዘይተባህለ ዘይተነግረ እምበር ዘይተገብረ የለን። ግን ከዓ ከምዚ ኣብዚ ዌስተርን ወርልድ እዚ ስሌቨሪ ኣብ ልዕሊኡ ምስ ወረዶ ብኻይ ጥራይ ክኸውን ዝተገደደ ገለ ሕብረተሰብ ከምኡ ገይሩ ከይተኣታተወና እናፈራህኩ በኸይቲ ጥራይ ኮይንና ኣብ ክንዲ ንተርፍ ወዲቕና፣ ግን ከዓ ሓመድና ነጊፍና ብድድ ክንብል ይግባኣና ዝብል እምንቶ ኣለኒ። ገለ ከዓ ክንገብር ኣለና። ገለ ክንገብር ኣለና ክትብል እንከለኻ ንገለ ሰባት ምዝራብ ትርጉም የብሉን ዝብል ሕማም ዝኣተዎም ኣለዉ። ገለ ምግባር ማለት ዋላ እኳ ኣድላይ እንተኾነ ኣብ ግዜኡ ኣብ እዋኑ መኣስ ገለ ዳ ይፈላለ እምበር ዋላ ኣድላይ እንተኾነ ኬድካ ሰብ እንተቐቲልካ ጥራይ ገለ ዝገበርካ ኮይኑ ዝስምዖም እንተዘይኮይኑ ካልእ ኩሉ ትርጉም ዘይብሉ ይህልውና እዮም። እንታይ ኢና ክንገብር ዘለና? ሕጂ ይህን ምህን ክትብል እንከለኻ ሓደ ሰብ ገለ ነገር የልዕል፣ እቲ ካልእ ሰብ ካልእ ነገር ይገብር። ክትሰርሕ እንከለኻ እውን እቲ ሓደ ማርቴሎ ሕዝ፣ እቲ ሓደ ሞደሻ ሕዝ፣ እቲ ሓደ ተናልያ ወይ መቐስ ሕዝ። ሕጂ ኩልኻ ሓደ ነገር ኣይኮንካን ትገብር። ኩሉ ህዝቢ ኤርትራ ዋላ እንተተጋደለ ኩሉ ብረት ኣየልዓለን። ኩሉ ከዓ ገባር ኮይኑ ብረት ዘየልዓለ ዝኾነ ህዝቢ ከዓ ኣይኮነን። ሕጂ እቲ ሓደ ገለ ነገር ክንገብር ከሎ እቲ ሓደ ካልእ ነገር ክገብር ግን ከዓ ኣብ ገለ እዋን ኩልና ብሓንሳእ ኣተኲርና እንጥምቶ እቲ ንሰርሖ ዋላ ካልእ በበይና እንተኾነ ግን ከዓ እቲ ኣቺቭ ክንገብሮ ወይ ከነዕቅቦ ክንረኽቦ ኢልና እናሓስቦ ሓደ ምስ ዝኸውን እዩ ሓድነትና ዝረጋገጽ እምበር ሓደ መራሒ ምስ ሃለወና ጥራይ ኣይኮነን፣ ዋላ እኳ ኣድላይ እንተኾነ። ወዲ ሰብ ሓላፋይ እዩ። ነባሪ ታሪኽ ሓዲግካ ምሕላፍ ግን ዘይሃስስ መዘከርታ እዩ እሞ ሓቢርና ንተዓጠቕ ካብ ዝብል ጭርሖ ክብገስ እፈቱ። ህዝቢ ኤርትራ ደቁን ደቂ ደቁን ብሰላም ሓቒፉ ዝነብረላ ኤርትራ ክብራን ልዑላውነታን ዝተዓቕበት ሓንቲ ብልጽግትን ፍትሕን ርትዕን ዝሰፈና ዴሞክራሲያዊት ሃገር ንምርግጋጽ መንእሰይ ኤርትራ ካብ ኩሉ ናይ ድሕረትን ምክፍፋልን ምክፍፋል ዝመልኦ ምትእኽኻባት ወይ እውን ካብ ስምዒት ጥራይ ዝነቐለ ምትእኽኻባት ሓራ ኮይኑ ኣብ ኣፍልጦን ናቱ ኣበርክቶን እናወፈየ ኣብ እንግድዑ ንዝተፃዕነ ታሪኻዊ ቃልሲ ሓላፍነት ክስከም፣ ሓላፍነቱ ክፍፅም ምዝኽኻር ከዓ ግደ ናይዞም ዕድመ ዝደፋእና ኮይኑ ይስምዓኒ። ሕድሪ ጀጋኑና እንታይ ነይሩ? ሕድሪ ጀጋኑና ኣነ ክስዋእ እየ፣ ነታ ክትብፃሕ ትደልያ ዘላ ከዓ ብድሕረይ ካልእ ከልዕላ እዩ። ንገለ ሰባት ሕጂ እቲ ንቕሓትን ትምህርትን ኣካትዐ ነገር እዩ። ምሁር ምዃን ብጣዕሚ ፅቡቕ እዩ። ከምዚ ኣብ መንገዲ ፀልማትሲ ላምፓዲና ወሊዕካ እትኸይድ እዩ። ግን ኣናላይዝ ክትገብር ብዝተፈላለየ መኣዝን ክትርኢ ዘብቅዓካ እዩ። ግን ከዓ ልብን ወይ ኩሊት ጠቢሑ እንደገና ካልእ ኩሊት ካልእ ልብን ዝትክእ ክንሱ ኣብ ምሕደራ ህዝብን ኣብ ማዕርነትን ፍትሕን ኣብ ዲሰንስን ወይ እዚ ብግቡእ ብኣኽብሮት ኮሚኒኬት ምግባር ወይ ከዓ እንካን ሃባን ምባል ይኽእል እዩ ማለት ኣየስምዕን። ኣብ ጉዳይ ምሕደራን ወይ ኮኤግዚስተንስ ብሓባር ተኸባቢርካ ምንባር ሜይቢ ሃሁ ወይ ABCD ዘይፈለጠ ኣቦይ ልዕለይ ወይ ልዕሊ ካልኦት ልቢ ወይ ኩሊት ዝፀብሑ ክኸውን ወይ ከም ዝኽእሎ የረጋግፅ እየ ኣነ። ስለዚ ተማላሊእካ እምበር ብምሁር ጥራይ ከምዚ ጥራይ ገለ ዝበሃል ከም ዘይኮነ ከዓ ይርድኣኒ። ኣብኡ እንከለኹ ግን ንቕሓት ኣካትዒ ክኸውን ይኽእል እዩ። ግን ሃገራዊ ንዓይ ክጥዕመኒ ደይ ክትሰማምዑ ትኽእሉ ኢኹም በቲ ኣበሃህላ፣ ግን ትከርሰ ነገር ናቱ ሃገራዊ ንቕሓት which is ንኹልኻ ኣብቲ ሃገር ዘለኻ ብሓባር ኩልኻ ክትርድኦ ቀሊል ዝኾነ ናሽናሊዝም ናይ ኦፍኮርስ ኩልኻ እውን ነታ ሃገራዊ ንቕሓት ዘይትበፅሓ ክትከይድ ትኽእል ኢኻ። ገሊኡ ካብ ኣውራጃ ንላዕሊ ክሓልፍ ዘይክእል፣ ገሊኡ ካብታ ናቱ ሃይማኖት ጉጅለ ኣስፊሑ ካልእ ክርኢ ዘይክእል ኣይርከብን ማለት ኣይኮነን። ግን ሃገራዊ ንቕሓት እንተወሓደታ ንኩልና ክንበፅሓ ቀዳመይቲ እያ። ከምቲ ቅድሚ ሕጂ ኢለዮ ዝፈልጥ፣ ግራት ዘይብልካ እንጣጢዕ እየ ዝዘርኣ ስገም እየ ዝዘርኣ ኢልካ ኣይትበኣስን ኢኻ። ግራት ክትህልወካ ኣለዋ። እሱ ከዓ እንታይ እዩ? ሃገራዊ ንቕሓት ነታ ሃገር ከዕቁብ ኣለዎ። እዚ ኩሉ ዝኸፈልናዮ መስዋእትና ከዓ ነታ ሃገር ልዕላውነታ ዋላ እኳ በትን በትን እንተተተንከፈት ሕጂ ነፃነትና ኣረጋጊፅና ኢና። እንድሕሪ ናፅነት ዘየረጋጊፅካ ከምቲ ዓንተወይ ዝበልክዎ ግራት፣ ሓርነት፣ መሰል፣ ገለ ካልኣዊ ደረጃ እዩ ዝወስድ። ኣብ ጉዕዞ ንዳሕራይ ክኾነኒ ከዕቁቦ ኢልካ ኢኻ ትቃለሶ እምበር እንድሕሪ ናፃነት ዘይብልካ ኮንካ ነቲ ናፃነት ኢኻ ቀዳማይ ትህብ። ግን ከዓ ናፃነት ምስ ተረኽበ ቅድሚ ናፃነት ምርካቡ ብንቕሓት ደረጃ ከምዚ ብዓድና ዋሕስ ዝተኸሉ ዋሕስ እናተኸልካ ክትመፅእ ሰናይ እዩ ነይሩ። ግን እዚ በኺሩና እዩ፣ እዚ ጎዲሉና እዩ። ፊንገር ፖይንትን ካብ ብሰንኪ ክስቶ ብሰንኪ ክስቶ ምበሃል ቀሊል ስለ ዝኾነ ንኡ ሓሊፈ ከም ህዝቢ ኸሲርና፣ ከም ህዝቢ እቲ ቀዳማይ ጸላኢና ከዓ ናይ ንቕሓት ጉዳይ ምዃኑ ከብርሃሉ ወይ ሃይ ቦልድ ክገብሮ ከስምረሉ ደስ ይብለኒ። ንቕሓት ሕጂ እንተ ደኣ ሰባት ብእኩብ ዱድ ኢልካ ትኸይድ ሃሊኻ እቶም ኣብቲ ቅድሚት ዝመርሑ ኣብ ዝወሰዱኻ ኢኻ ትኸይድ። እንተ ደኣ ብሕልና ብዓቕሚ ብተረድኦ ትስዕብ፣ ትሕግዝ፣ ትሰርሕ፣ ትድግፍ እንተሊኻ ግን ናትካ ስለ ዝኾነ ናበይ ኢና፣ ከመይ ጌርና፣ እዚ ኸተማሊኡ ዶ፣ እዚ ኸጎዲሎ እናልካ ኢኻ ትኸይድ እሞ ናብ ዘእተውኻ ጥራይ ኣይትኣቱን ኢኻ። ዳሕራይ ኣብዚ ሎሚ ንገብሮ ዘለና ቃልሲ ኣብ ቃልሲ ናይ ይኣክል ብካልእ ብዝተፈላለየ መልክዕ ክንሪኦ ከለና ሓንሳእ እዚ ናይ ሎሚ መንእሰይ ህሱይ ምዃኑ፣ ፅጉም ምዃኑ ገለ ንጠቅስ ምሽ ይውሕደና ከዓ እምበር ኣብ መንጎኦም ዘለዉ በላሕቲ፣ ኣብ መንጎኦም ዘለዉ ንቑሓት፣ ካብኦም ብጥረ ዝወፁ ዓቕሞም ክትርኢ እንከለኻ፣ ክእለቶም ክትርኢ እንከለኻ፣ እሞ ነዚ ይኣክል ከመይ ገይሮም መርሕዎ ኣብዚ ዓዲ እንግሊዝ ክትርኢ ከለኻ ከዓ ዋ ንሕና ዝሐሽና መስለና ነይሩ፣ ኩሎም ዝጠፍኡ ኮይኑ ይስምዓና ነይሩ። መዓት እንድዮም ደኣ በላሕትን ክኢላታትን ዘለዎም፣ መዓት ምሁራት እንድዮም ደኣ። ዋላ እኳ በዚ ሕሱም ዝኾነ መንገዲ እንተመፁ ገና ምስ ቀልቦም፣ ምስ ልቦንኦም፣ ምስ ዓቕሞም ስለ ዘለዉ ተመሊሶም ህዝበይ፣ ዓደይ፣ እዚ እቲ መንገዲ ኢሎም ክመርሑና ክትርኢ ከለኻ ዋ ኣለውና፣ ኣለዋና። ይሓንን ከዓ እቲ ቃልሲ ትርእዮ። ትማሊ ዝነበረ ኩነታትና ርኢኻ ሎሚ ዘለናዮ ኩነታትና ክትርኢ እንከለኻ ኣነ ኣብ ዝሓለፈ ዕድመይ ብዙሕ ክንቃለስ ሒቕ ክንብል ምህላው ከነረጋግፅ ዋላ እንተኸድና ክንድዚ ሕጂ ዝሕንበቦ ዘሎ ከይዱ ኣይፈልጥን እዩ። በዚ ተሓጒስካ ትድቅስ ዶ? ኖ ኖ። እንታይ እየ ክገብር ዘለኒ? እንታይ ክፍፅም ኣለኒ? እንታይ እዩ ተራይ? እንታይ እዩ ግደይ? እናበልና ክንሓስብ ናይ መሓውር ናይ ቃልሲ ኣዋዲድና ብሓባር ንክንቃለስ ናይ ግድን ይኾነና። እምበኣር ነቲ ኣቐድም ኣቢለ ዝጠቐስክዎ ህዝቢ ኤርትራ ደቁ ሓቒፉ ኣብ ብልጽግቲ፣ ኣብ ሰላም ዘለዋ፣ ኣብ ዴሞክራሲያዊ ፍትሒ መሰል ዘለዋ ሃገር ንኽነብር ክንከይድ ከነዕቁብ እንታይ ኢና ክንገብር ዘለና ኣብ ንብለሉ እዋን፣ መጀመርያ ነዚ ስርዓት ኢና እንካን ሃባን ዘይቅበል፣ ብዘይካ ብዓመፅ ብኻልእ ዘይንቀሳቐስ ሓይሊ ንዓናን ንዓድናን ንህዝብናን ከጥፍእ ንርእዮ ዘለና ሓይሊ ስርዓት ምእላይ ቀዳምነት ምዃኑ ምርዳእ። ቀፂልና ከዓ ብሕጊ ትመሓደር ሃገር ምህናፅ። ሓንሳእ ሓንሳእ ገለ ሰባት ሲ ትቃለስ፣ ሕራይ ንቐይር ትብል፣ ፅባሕ ከ መን ክመርሓና ማለትካ ኢኻ? ተስፋይ፣ ዓሊ፣ ዓብዱ፣ እንታይ ኢኻ ትዛረብ ዘለኻ ዝብሉ ሰባት ኣለዉ። ሕጊ ዝመርሓ፣ ሕጊ ዝገዝኣ ሃገር ደኣ እምበር፣ ሎሚ ተስፋይ፣ ዓሊ፣ ስዒድ ገለ ኣብ ሓንጎለይ ኣይመፅእን እዩ። ከምኡ ከዓ ኣይኮነን ክኸውን ዝግብኦ። ሰልፊ ንሃንፅ፣ ውድብ ንሃንፅ፣ ብዙሓት ፓርቲታት ይህልዋና፣ እቲ ዝሐሸ ፕሮግራም ዘለዎ ከዓ ክንመርፅ ዕድል፣ ብሕጊ ዕድል ይህልወና። እንደገና እቲ ሰልፊ ካብ ውሽጡ ዕውት እዩ ዝብሎ መራሒ ይመርፅ። ብምሉእ ሃገር ናይ ምምራፅ ኣገባባት እንድሕሪ ክንወስድ ኮይንና ከዓ ፓርላማ፣ ሕጊ ዝለዓለ ዝካየደሉ ሃገር ደኣ እምበር፣ ሎሚ ዋይ መራሒ ይረክብ ዝኾነ ኸውን ኢለ ኣብዚ ሓንጎለይ ኣይጭነቕን እየ። መራሒ ኣይኮነን ትስእን ኤርትራ። እንታይ እዮም መሓውራት ናይ ቃልሲ? ሕጂ ኣብዚ እዋን እዚ ንዓይ ዝረኣየኒ መሓውራት ናይ ቃልሲ እዚ ይኣክል ኢሉ ሙሉእ ህዝቢ ደጊፍዎ ዝንቀሳቐስ ዘሎ መሓውር ሲቪካዊ ማሕበር ወይ ህዝባዊ ምንቅስቓስ ሕጂ ዓማፂ ምእላይ ናይ ኩልና፣ ደሓር ከዓ ዋሕስ ዴሞክራሲ ኮይኑ ክቕፅል ዝኽእል ሲቪካዊ ንስልጣን ዘይሻሞ ማሕበር ምንቅስቓስ ቀዳምነት ይወስድ። ግን ከዓ ንሎሚ ጥራይ፣ ሕጂ ነዚ ኩነታት ዘሎ ጥራይ ኣብ ክንዲ ንሓስብ፣ ምስኡ ኣልግብ ኣቢልና ከዓ ፅባሕከ ክንብል ናይ ግድን ይኸውን። ፅባሕከ ዘይብል እሞ ከዓ ናይ ሎሚ ጥራይ ዝነብር እንተኮይኑ፣ ካብ ኢድ ናብ ኣፍ ዝዓይነቱ ኣነባብራ እዩ። ደሓን ኣሎ ክትብሎ ፅጉም እዩ ዝኸውን። ፅባሕከ ሎምስ ሕራይ እዚኣ እያ እታ ዕማመይ ክደፍእ፣ ኩልና ከዓ ኢና ብሓባር ንደፍኣ። ፅባሕከ ክብል ክበቅዕ ኣለኒ ብንቕሓት ደረጃ። ነዚኣ ክብል እንተ ደኣ ኮይኑ እምበኣር ፖለቲካዊ ውድባት፣ ፖለቲካዊ ውዳበ፣ ሰልፊ ምህላው ግደነት ምዃኑ ዘይርድኦ ዘሎ ኣይመስለንን። ግን ከዓ ካልኦት ክገብርሉ ምፅባይ ጌጋ ኮይኑ ይስምዓኒ። ስለምንታይ ናትካ እንድሕሪ ኮይኑ፣ ሕጂ ክልተ ነገር ክንገብር ክንፅዕር ንኽእል ኢና። ኩልና ናይ ግድን ኣይኮነን። ግን ከዓ እቶም ዝርድኣና፣ እቶም ብቕዓት ዘለና፣ ኣብቲ ሓደ ናይ ኩልና ጎቦ ምድፋእ፣ ነዚ ስርዓት ምልጋስ ብሓንሳእ እናጎየና እንከለና፣ እቶም ዝተረፍና ካልእ ዕማም ከዓ ስለ ዘለና ኣብ ቀፃሊ እንደገና ደፊእናዮ ነዚ ልጊስናዮስ ከምቲ ትማሊ ዘጓነፈና ከም ኢሳያስ ዝኣመሰሉ ከዓ መታን ከይወሩና ካብ ሕጂ እሾኽ ብበላሓ ትፍጠር። ሕጂ ዘይሃነፅናያ ዴሞክራሲ ከም ዝገሊኦም ሰባት እቱ ምስ በልና ሽዑ ነርክበሉ ዝብሉ ካብ ትማሊ እንድሕር ዘይንምሃር ኮይንና ፅጉማት ኢና ክንከውን። እሾኽ ብበላሓ ትፍጠር። ደሓር እናደልደለት፣ እናደልደለት፣ እናዓኾኸት ደኣያ ትኸይድ እምበር፣ ንብር ነይራስ ኣብቲ መወዳእታ ብልሒ ተውፅእ ኣይኮነትን። ሕጂ ሃንደበት ዝመፅእ ነገር ሃንደበት እዩ ኩሉ ሳዕ። ኣብዚ ይኣክል ኩልና ተፀፊና ላዕልን ታሕትን ኢልና ነዚ ስርዓት እዚ ከነልግስ ቀዳምነት ምዃኑ እናኣመንኩ እንከለኹ፣ ግን ከዓ ንዓለም መጋባእያታት ሲቪክ ማሕበር ጥራይ ኣይዓሞን እዩ። ዋላ እኳ እንተዓመሞ እቲ ናይ ቀፃልነት ምትእምማን ናይ ስልጣን ሕቶ ስለ ዘይምልሽ ፅጉም እዩ ዝኸውን። ገለ ሰባት በቲ ሲቪክ ከይዶም ብምሉኡ ብኡ ክዓምዎ ዝሓስቡ ኣለዉ። ኣይምፀላእኩን ዝሰልጥ እንተዝኸውን፣ ግን ከዓ ብኡ ጥራይ ኣይከይድን እዩ። ላኑ ንስልጣን እንተ ደኣ ዘይትቋፃፀሮ ኮይንካ ንስልጣን ናብ ስልጣን ከተምፅእ እቲ መንገዲ ንሱ እዩ። እቲ ሲቪክ ነቲ ዝደልዮ ናብ ስልጣን ከምፅእ ህዝቢ ተጠርኒፉ ከውርድ ከደይብ ግቡእ እዩ። ግን ከዓ ዝተጠርነፈ ብምምሕዳራዊ ኣገባባቱ ዝኽእል እሞ ዓቕሚ ዘለዎ፣ እንታይ እቲ ዓቕሚ ካልእ ግዜ ክንገልፆ ንኽእል፣ እቲ ንስኻ ትደልዮ ፕሮግራማት ዝሓዘ እናኸደ ብጉዕዞ ከዓ ገለ ኣካልካ ኣባሉ ኮይኑ እናተቋፃፀሮ ዝኸይድ ንስኻ ትሰርሖ ውድብ ወይ ሰልፊ ክህልወካ ግን ናይ ግድን እዩ። እዚ ከዓ ክልቲኡ እንተ ደኣ ክልቲኡ ዘድልየካ ኮይኑ ኣብ መንጎ ክልቲኡ ሊንክ ወይ ከዓ መራኸቢ መስኖ ክትገብር ከዓ ናይ ግድን ይኸውን። እዚ መስኖ እዚ እንድሕር ዘይፈጢርካዮ፣ ኣብ ገለ እዋናት ህዝቢ ድዩ ክዓስሎ ዘለዎ ወይስ እቲ ውድባት እዩ ነቲ ህዝቢ ከነቓንቆ ዘለዎ? ከምዚ ጫቑት ድያ ቅድም ትመፅእ፣ እንቋቑሖ እያ ቅድም ትመፅእ፣ ገለ ኣካትዒ ኮይኑ ረኺበዮ ኣለኹ። ቀሊል እውን ኣይኮነን። ጋልቫናይዝ ዝገብር ውድብ ክትረክብ፣ ከምዚ ንኣብነት ይኣክል ኣራውንድ ይኣክል እዚ ዘይብሎ ህዝቢ ጋልቫናይዝድ ኮይኑ ወይ ነቒሉ ከምዚ ዓይነት ቃልሲ ንኽልቲኡ እናዛመድካን እናወሃሃድካን ክትከይድ እንድሕር ክኢልካ እቲ መኽሰባቱ ዕዙዝ ይኸውን። ናይ ሎምን ናይ ፅባሕን ተራ ቃልስና ዋሕስነት እናሃለወ ይኸይድ። ቀዳምነት ስርዓት ምእላይ ይኸውን። ቀፂሉ ሃገራዊ ዋዕላ ወይ ናሽናል ኮንፈረንስ ክግበር ይከኣል። ሽዑ መሰጋገሪ መንግስቲ ክእወጅ ዕድሚኡ ዝተሰማማዕናሉ 2 ዓመት ክኸውን ይኽእል። እዚ ምውህሃድ እዚ እናኸደ ኣብቲ ውሽጢ 2 ዓመት ህንፃ ሕጊ፣ ኮንስቲቱሽን፣ ቅጥዒ፣ ቅቡልነት ናይ እንታይ ሰልፊ ቅቡላት ክኾና ኣብቲ ሕጊ ስለ ዝፃረ ብኡ መሰረት ከዓ ሰልፍታትን ውድባትን ይህልዋ። ብሕጊ ንስልጣን ምሽማው፣ ምሽማው ዝብል ቃል ሜይቢ ኣይጥዕምን ንኸውን፣ ግን ብሕጊ ስልጣን ክትረክብ ምቅላስ ቅኑዕ ምዃኑ እናኣመንና ምኻድ ሓንሳ ሓንሳ ናይ ስልጣን ሕቶ እዩ ይብሉ እዮም። ኦፍኮርስ ኣብ ኣገባብ፣ ኣብ ኣጠቓቕማ፣ ስለምንታይ ነቲ ቀዳምነት ምስራዕ ስኢንካ ኣብ ስልጣን ትባላሾ፣ ትበኣስ ገለ፣ ኦፍኮርስ ካብኡ ዝሓምቕ ነገር እንታይ ክህሉ ኢሉ እንተ ደኣ ከምኡ፣ ዓብዪ ተራ ናይ ቀጻልነት ህልውና፣ ጥርናፈ ናይ ህዝቢ ከረጋግጽ ስለ ዝኽእል፣ ናይ ግድን እዩ ህዝቢ ብሕጊ ስልጣን ዝርከብ ክህሉ። ኣብ ዘይምእኩል ኣገባብ ምሕደራ ብውክልና ህዝቢ፣ ፓርላማ ትመርጽ። ብኸምዚ ጌርካ ክትርእዮ ከለኻ እቲ መሳልል ንኸዶ ኣለና፣ ግን ከኣ ገለ ሓደጋታት ከኣ ዘፍርሃካ ትርኢ። ንኣብነት እንድሕሪ ንሕና እንሃንጾ ውዳቤ፣ ንሕና እንድግፎ፣ ንሕና እንምግቦ ውዳቤን ሰልፍን ዘይብልና፣ ኣደዳ ፖፑሊስት ክንከውን ቀሊል እዩ። እንታይ እዩ ፖፑሊስት? እዞም ንገለ ስምዒታትካ፣ ሰራውር ስምዒታት ናይ ህዝቢ ኢሞሽን ገለ ይትንክፉ እሞ ህዝቢ ይዓስሎም። ንኣብነት ዶ ክጠቅስ? ይሓርዱና ኣለዉ። መን ይሓራዲ እንድሕር ኢልካ እቲ ሪስፖንስ ቀሊል ኮይኑ ይስምዓካ ኣስላም ክትብል። እንደገና ኣብ ኢትዮጵያ እዚ ዘይብሎ ለውጢ ህዝቢ ፅርግያታት መሊእዎ ርኢና። ኣነ maybe ዘይክንሰማማዕ ንኽእል ንኸውን፣ ግን ኣብይ ወዲ 40ታት ዝዕድሚኡ እዚ ዘይብሎ ፖፑላሪዝም ህዝቢ ዝዓስሎ ከም ዝቐነየ ኩልና ንፈልጥ ኢና። ግን ከዓ እቲ መንገድታት ካብ ውግእ ካብ ካልእ ፀገማት ከድሕኖም እቲ ዝወሰዶ ከድሕኖም ኣይርአናን። ኣብ ኣሜሪካ እቲ ኣፀቢቑ ጥርዚ ናይ የማን ተዓዊቱ በዓል ትራምፕ መፂኦም። ድምፂ ሲ ዝወዳደሮ ኩሉ ፈሺሉ። እቲ ፖፑላሪዝም ንኣሜሪካ ዝጠቕማ ዶ ኮይኑ ንዓለም ከቲ ቦታ ናይ ኣሜሪካ ናይ ምምራሕ ናይ ዴሞክራሲን ናይ ገለን ኢሎም ዝምክሕሉ ሃሲሱ ዶ ኣካትዒ ክኸውን ይኽእል፣ ግን ከዓ ብወገነይ ኣብ ፀገም ከም ዘሎ ይረኣየኒ። እቲ ፖፑላሪዝም ዋላ ኣብዚ ዓዲ ክትሪኦ ከለካ ስቕ ኢሉ ዓንጃል ዝመስል ግን ከዓ ኣእምሮ ሰባት ዝምስጥ መራሒ መፂኡና፣ እቲ ካብ 1945 ክሳብ ሕጂ ከመሓድር ዝፀንሐ ሊበራል ዴሞክራሲ ኣብ ምልክት ሕቶ ኣትዩ። ኣብኡ ጥራይ ድዩ? ኣብ በዓል ኢታሊ እንድሕር ከድና ፖፑሊስት፣ ሕጂ እውን እንድዒ ሓቀይ እንተኮይና ኣብ ብራዚል ከምኡ ዓይነት እሰምዕ። ሕጂ ንሕና ነፃ ካብ ካልእ ዓለም ዝተፈለና ኣይኮንናን። ነዚ እናርኤና ክንዳለወሉ እዩ ዝግብኣና። ከምኡ ዝኣመሰሉ ንሽዕኡ መዓት ህዝቢ፣ መዓት ጭርሖ፣ መዓት ገለ ገይሮም ተዓስሎም፣ ደሓር ግን ጠሊሞምኻ ኣብ ዘይእቶ የእትዉኻ። ኮለል ከይበልኩ እዛ ናይ ኢሳያስን ጉጅሊኡን ከመይ ገይሮም ኣብዛ ዘለዋ ቦታ ከም ዝበፅሑ፣ ከመይ ገይሮም ንኩሉ እቲ መፋትሕ ከም ዝተቆፃፀርዎ፣ ከመይ ገይሮም ጥራይ ኢድና ከም ዘትረፉና፣ ምናዳ እዞም ዕድመ ድፍእ ዘበልና፣ I think እቲ ቀዳማይ ሽዕነኻቱ ማለት እየ እምበር፣ ካብዚ ሕጂ ዘሎ ወለዶ ንላዕሊ ዝተሃስየ ይብልናን በዚ ስርዓት እዚ። እምበኣር ፀላኢ ይፈጥሩ ፖፑሊስት። ኣብ ክንድኦም ትጥምት እንታይ ይገብሩ ኣለዉ ናብ ገጾም ከለዉ ክንዲ ትብል፣ እቶም ንሶም ዝፈጠርዎም ፀላእቲ ጥራይ ከተማዕዱ። ንቐል ተበገስ ጥራይ እዮም ዝብሉኻ። መዓት ፀላእቲ እናፈጠሩ ንዓኻ ኣብ ክንዲ ንኦም ትጥምት ናብቲ ገጾም ከም ትጥምት እናገበሩኻ ይኸዱ። ብተመክሮ ኸዓ ብዙሕ ከፊልናሉ፣ ብዙሕ ከሲርና ኢና። እምበኣር ህዝቢ ብድድ ክብል እንከሎ ንሪኦ ኣለና። ህዝቢ ኤርትራ ትስእ ኣሎ፣ ይረኣየና ኣሎ። There is a light under the tunnel። ግን ከዓ ካብ ሎሚ ጀሚርና ትምህርትና፣ ደረጃ ንቕሓትና፣ ዓቕምና፣ እቲ እንብሎ ከዓ ጁባና ዝድግፎ። ሓንሳእ ሓንሳእ ኣብ ብዙሕ ናይ ውደባ ድዩ ናይ ሲቪክ ድዩ ናይ ገለ እንድሕር ርኢኹም፣ we talk a lot but we don't pay። እቲ እንብሎ ኢድና ወይ ጁባና ኣይስዕቦን። እምበኣር ገለ ነገር ክትጭፍር እንከለኻ እግርኻ ምስቲ መልሓስካ፣ እግርኻ ጁባኻ ምስቲ መልሓስካ፣ ጁባኻ ሓንጎልካ ምስቲ ክትዕቅቦ ትደሊ ዘለኻ ከተተሓሕዞ ክትበቅዕ ዘይትኽእሎ ኣይኮንካን ትሕተት። ነፍሲ ወከፍ ሰብ ክድርብያ ዝኽእል ጸጸር ካብ ሰብ ናብ ሰብ ይፈላለ። ገሊኡ ደንጎላ የልዕል፣ ገሊኡ ጸጸር የልዕል። ገሊኡ ቅርሺ ይኸፍል፣ ገሊኡ 100 ቅርሺ 1000 ይኸፍል። ግን ከኣ ንግበር ክንብል እንከለና ጁባና ዘይስዕቦ ክኸውን ንገብር ከም ዘለና ኮይኑ ይስምዓና። ንኣብነት እንድሕሪ ከድና ሰላማዊ ሰልፊ 1000 ውዒልና ጸጋ እዩ። 15 ኮይና ንውዕልና ቀደም። ካብዚ ንላዕሊ እንታይ ትደሊ? ግን ከኣ ኣብ ውሑዳት ሰባት በርን ኣውት ዝኾኑ ክድርበ፣ ኩሉ እቲ ወጻኢታቱ ክድርበ ኣይግብኦን እዩ። ነፍሲ ወከፍ ሰብ ኣነ እንታይ እዩ ግደይ ክብል ይግባእ። ብሰላማዊ ሰልፊ ገይረ ይገልጾ ኣለኹ እምበር፣ እቲ ዝዓበየ ጉዕዞ ብዘይ ገንዘብ ዝግበር ነገር ከም ዘየለ ዘይፈልጥ የብልናን። እምበኣር ኣብዚ ኩልኹም ዝከኣለኩም እናገበርኩም ንስደተኛታት ኣብዚ ኮቪድ-19 ሓገዝ ክትገብሩ፣ ኣብ ኮቪድ-19 ኣበርክቶ ክትገብሩ እናርኤኹ፣ ግን ከኣ ሓንሳእን ኢሚድየት ዝኾነ ነገርን ጥራይ ኣብ ክንጥምት፣ እቲ ናህና ክንገብሮ ዘለና ንውሑዳት ናይ ብሓቂ ከቢድ እዩ። ነፍሲ ወከፍ ሰብ እንድሕሪ ግዲኡ ገይሩ ግን እቲ ጉዳይ ቀሊል እዩ ክኸውን። ሕጂ ካብዚ ንኔው ውድድር ምመረፅኩ። ስለምንታይ? ከምቲ ዓንተበይ ዝበልክዎ ናይ ብሓቂ እቲ ክንመሃሮ ዘለና ደረጃ ንቕሓት፣ ብፍላይ ከዓ ነዚ መንእሰይና ምስቲ ዓንተበይ ዝበልክዎ ኣብ ማእከሎም እዚ ዘይብሉ ዓቕምታትን ሓይልታትን ስለ ዘሎ፣ ንሶም እውን ይገብርዎ ስለ ዘለዉ፣ ንኦም ክንድግፍ ብንዋት ድዩ፣ ብዕድላት ከምዚ ምኽፋት ድዩ፣ ብገለ ዝከኣለና ክንገብር ንቕሓት ንምድራብ ከም ምኽርን ማዕዳን ኩሉ እትፈልጥዎ ክንሱ ኢለዮ ክሓልፍ እየ። ካብዚ ንኔው ከም ሕቶ መልክዕ ጌርና እንተበርከትናዮ ይሓይሽ። I think ሌክቸር ዓይነት ኮይኑ መታን ከየጻግመና ኣብዚ ክንድምድሞ እየ። ግን ከዓ ክህሉ እየ ምሳኹም። ሰላም ኩልኹም ብሓበራ። የቐንየለይ እዚ ዕድል ዝሃብኩምኒ ከዓ ጎይትኦም። ታንኪዩ። ይስማዕ ኣለኹ ዶ? ታንኪዩ ኣቶ ጎይትኦም መብራህቱ። ይስማዕ ኣለኹ፣ ይስማዕ ኣለኹ ገዛና። እስከ ንዓይ ተርእየኒ ጸንሐትን። ኦኬ፣ ታንኪዩ፣ ታንኪዩ ኣቶ ጎይትኦም። እሞ ናብ ሕቶን መልስን ኣሰጋጊርኩምና እንተኾንኩም ንተኸታተልትና፣ ናይ ሕቶን መልስን መደብ ጀሚርና ኣለና ንብሎ። ናይ ሕቶን መልስን መደብ ጀሚርና ኣለና። ኣነ ገለ ሓደ ክልተ ሕቶ ምሓተትኩኹም ኣቶ ጎይትኦም። ኣነ ሓደ ክልተ ሕቶ ምሓተትኩ። እወ፣ ተኸታተልትና በዚ ኣጋጣሚ ጋሻና እቲ መደብ ናይ ሰሚናር ብሕቶን መልስን ክዓሙቕ ክቕጽል ዕድል ሂቡና ኣሎ ማለት እዩ። ሕቶ ዘለኩም ንኣቶ ጎይትኦም ኢድኩም ሕጂ ሓፍ ከተብሉ ትኽእሉ ኢኹም ኣብቲ ናይ ሕቶ መደባት ክንኣቱ። ኣነ ኣብ ኩነታት EPDP ኣትየ ክሓተኩም ተፍቅድኩምለይ። EPDP ዓመት ዓመት ሓደ ናይ መራኸቢ ፌስቲቫል ትገብር እያ ተዘይተጋግየ ኣብ ፍራንክፈርት። እዚ ዓመት እዚ በጋጣሚ ናይ ብደረጃ ዓለም ለኻዊ ዝኸይድ ዘሎ ናይ ኮሮና ኩነታት ንሪኦ ዘለና ኣይመስለንን እዩ። እቲ ርክብ ናይ ፍራንክፈርት ሰሜን በር ዓመት ዓመት እንታይ መደብ ዝተተሓዞ ኣሎ ብወገን EPDP ነዚ ዓመት ኣባኺርዎን ተባኺርዎን ዘሎ ብሰንኪ እዚ ናይ ኮሮና ኩነታት ኣቶ ጎይትኦም? ሓንሳእ ሓንሳእ ትቆርጽ ወይ ትበትኽ ጸኒሓ፣ ግን ከኣ እታ ሕቶ ሰሚዐያ ኣለኹ መስለኒ። ኣብ ነፍሲ ወከፍ ዓመት ሰልፊ ደሞክራሲ ህዝቢ ኤርትራ ኣብ ጀርመን ካብ 80ታት ኣትሒዙ ዝቐጸለ እዩ። ፌስቲቫል ካብ ዝተፈላለየ ክፍለ ዓለም፣ ከምኡ እውን ካብዚ ኤውሮጳ ዝተፈላለየ ሃገራት ተራኺቡ ይሂን ምሂን ዝበሃለሉ፣ ብሓንሳእ ዘብዕለሉ፣ ባህላዊ ይኹን ፖለቲካዊ ዝምድናታቱ ዝኣሳስረሉ ፈስቲቫል ኩሉ ግዜ ኢና ለሚድናዮ። ንገሌናስ ብዘይ ብኡ ንኸይድ ኮይኑ እውን ኣይስምዓናን እዩ ነይሩ። ግን ከኣ ኮቪድ 19 ካብ ኢድ ዝኾነ ይኹን ወፃኢ ሓድሽ ነገር ስለ ዝመፀ፣ መዚኑ ኣውሪዱ እቲ ንኡ ከዳሉ ዝወፀ ሽማግለ ለብዘበን ክካየድ ኣይክእልን እዩ ከም ዝበለና ኣረጋጊፀ። ክካየድ ስለ ዘይክእል ከኣ፣ ኣብ ቀጻሊ እንታይ ኢና ክንገብር ንዝመጽእ እንተዘይኮይኑ፣ ሕጂ ብዛዕባኡ ሓድሽ ነገር የለን። እቲ ሰልፊ ከም ሰልፊ ብኮንፈረንስ፣ በዚ ዘሎ መሳርሒታት፣ ኩሉ ምምያጣቱን ኣኼባታቱን የካይድ ኣሎ። ፈስቲቫል ዝኣክል ግን ብኸምኡ ጌርካ ከተካይዶ ትኽእል ኢኻ ዝብል ሚዛን ስለ ዘየለ፣ ኣጋጣሚ ኮይኑ ንኹልና በኺሩና ከም ዘሎ እየ ዝፈልጥ። እታ ሕቶ ብኸምዚኣ ተደምዲማ ክትረአ ትኽእል መስለኒ። የቐንየለይ። ታንኪዩ፣ ታንኪዩ ኣቶ ጎይቶም። ኣብ ካልኣይቲ ሕቶ እሞ ካሰግር ሕፅር ሕፅር ኢለን እየን ሕቶታተይ። EPDP ሓንቲ ካብተን ንነዊሕ ዓመታት ዝተቃለሳ ኣብ ናይ ደንበ ተቃውሞ ድሕሪ ተጋድሎ ሓርነት ኤርትራ ዝተፈላለየ ኣስማት እንዳሓዘ ዝመፀ ሰውራዊ ባይቶ ካልእ ካልእ ነይሩ። ስቲል ሕጂ እውን ኣብ EPDP ተኣኪቡ ዘሎ ሓይሊ ዘይነዓቕ ሓይሊ እዩ። ዘይነዓቕ ሓይሊ እዩ። ዓቕሚ EPDP በዚ ሕጂ ዘሎ እዋን ክንዕቀኖ ከለና ኣብ ቁጠባውን ኣብ ዓቕሚ ሰብን ኣብ ዓቕሚታትን እንታይ ደረጃ ምሃብካና ነርካ ንEPDP ምስተን ካልኦት ውድባት ከነረኣየን ከለና? ኣብዚ ሰዓት እዚ ካብ ቀደም ንላዕሊ፣ ካብ ተመክሮ ተማሂርና ብሓንሳእ ሓደ ሰልፊ በይኑ ጥራይ ክዓሞ ከቢድ ክኸውን እዩ። ብሓንሳእ እንተገበርናዮ ከኣ እቲ ዝለዓለ ዓወት ዘምጽእ ብድፍኢት ናይ ይኣክል እውን፣ I think ከምኡ ገይረ ምተርጎምኩ ኣነ። እቲ ሲቪክ ኦርጋናይዜሽን ኦርጋናይዝድ ኮይኑ ከምዚ ዝኣመሰለ ዕማም እናካየደ እንከሎ ፖለቲካዊ ውድባት ተፈናጪሉ በበይኑ ኣጉዶ ሰሪሑ ሱቕ ምባሉ ክሳብ ክንደይ ዘሕፍር ነውሪ ዘይከኣል ዘጻግም ጥራይ እቲ ነውሪ ገለ ዘይኮነስ እቲ ዕማም ክሳብ ክንደይ በኺሩ ከም ዘሎ ገለ ተራእዩ ኮይኑ ይስምዓኒ። ቅድሚ ሕጂ ገይርዎ ዘይፈልጥ እዚ ፖለቲካ ውድባት ብሓንሳእ ናይ ሓባር ኣዋጅ ከውፅእ ብሓንሳእ ኣኼባታት ኣካይዱ እዚ ኮቪድ ከልኪልዎ እንተዘይኮይኑ፣ ማርች ኣብ ለንደን መፂኡ ናይ ሓባር ኮንፈረንስ ኣካይዱ ክእውጅ ደረጃ ምስ በፅሐ ነዚ ሕቶታት እዚ ክምልሽ እንከለኹ፣ ናይ ብሓቂ ጥንቁቕ፣ ኣብ ቀረባ ስንኩፍ ይኸውን እዩ እቲ ሰብ፣ ጥንቁቕ ክኸውን ከም ዘድሊ እናተረድኣኒ ሰልፊ ዴሞክራሲ ህዝቢ ኤርትራ ሓደ ካብቶም ዝነውሐ ዕድመ ዘለዎም ሰልፍታት ኣብ ዝተፈላለየ እዋን ምስቲ ዝመጽእ ኩነታት እናቐየረን ንእኡ ብዝጥዕም ኣገባባ ቃልሱ እናኣሰላሰለን ምእንቲ እናዓበየ ክኸይድ፣ ንልዙብ ዝኾነ ዝምድናታትን ልዝባትን ምስ ውድባት እናጸዓረ ኣብ ገለ እዋናት ኣብ ዝወረዶ ሓደጋታት ናይ ምፍንጫል እውን፣ ነቲ ውግእ ንኢሳያስን ጉጅልኡን ብዝጥዕም ኣገባብ መታን ከይድምደም እናጸዓረ ሕጂ እውን ብዘይ ተስፋ ምቑራጽ ድሮ ኣብዚ ዓመት እዚ፣ ኣብዚ 2 ዓመት እዚ ምስ ክልተ ውድባት ናይ ስምረት ስምምዕ ኣካይዱ፣ ቁጽሩ ዓቕሙ እናደልደለ ዝኸይድ ዘሎ ሰልፊ እዩ። ካብ ጉይ መዓል ክሳድ ምሓዝ እቲ ጉዳይ ከኣ ነፍሲ ወከፍ ሰብ ኣበርክትኡ ክገብር እንከሎ ነቲ ውሽጡ እናፈለጦ ዓቕሙ እናፈለጦ እዩ ዝኸይድ። እታ ዝጠቐስካያ ናይ ዓቕሚ ናይ ብቕዓትን፣ እቶም ኩሎም ንሃገራዊ ናጽነት መዓት ዓቕሚ ዘለዎም ስውኣት ኮይኖም፣ እዚ ሓድሽ መንእሰይ መራሕቲ ዝበኸርዎ ክኸውን እንከሎ ኣብ ኤርትራ፣ እቲ ዓቕምታት ክንስዋእ እናደለና እንከለና በዓላናስ ካብ ደንከል ተወጊእና ኢና። ንበዓል የመን ንስዑድያ ተሓኪመ፣ እንደገና ንሱዳን መፅአ፣ እንደገና ክኣቱ ዘይከኣልኩ። እዚ ተሰጒጉ ዓቕምታቱ ኣብ ኣሜሪካ፣ ኣብ ሱዳን፣ ኣብ ገለ ትምህርቱ ቀፂሉ፣ ብዝኾነ ይኹን ዓቕሚ እናሰፍሐ ዝኸደ ኣብዚ ሰልፊ እዚ ዘሎ ውሕድ ኣይኮነን። ገና ከዓ ን20 30 ዓመት ክቃለስ እየ ኢሉ ጅቡኡን ሓንጎሉን ብሓንሳእ ከስርሕ ዝፀዓረ እሾኽ ብበላሓ ስለ ትፍጠር ከዓ እንደገና ነቲ ዴሞክራሲያዊ ኣገባባትን ስራሓትን ሃይሉ ሒዝዎ ፅባሕ ናይ ፅባሕ ስእሊ ናይ ኤርትራ ብፕሮግራም ብማፕ ደረጃ ሒዙ ዝኸይድ ዝኾነ ሰልፊ እዩ። ዓቕምታቱ ብቁፅሪ ሰባት ክንድዚ እዩ ክትብል ኣቢት ሰንሲቲቭ ነገር ስለ ዝኸውን፣ ግን ከዓ ናብ ኣሽሓት ነሰግር ከም ዘለና ዝርእዮ ዘለኹ ነገር እዩ። ብከምዚ ገይረ እንተመለሽክዋ እዩ ዝሓት። እቲ ካብ ኩሉ ግን እቲ ፕሮግራም ን ኣብ ምትግባሩ ዝካየድ ኣብቲ ሰልፊ ዘኹርዕ ምዃኑ ኢለ ክሓልፈ። ምስ ካልኦት ውድባት ሓደ ውድብ ክኸውን ዘይኮነስ፣ ምስ ሓደ ክኸውን ዝኽእል ሓደ ክኸውን ኣሎ፣ ሓደ እውን ክኸውን እዩ። ምስቲ ሓደ ሰልፊ ወይ ሓደ ውድብ ክኸውን ዝኽእል ሓይልታት ግን ነዚ ቀዳማይ ዕማም ብሓባር ሓቢሩ ክሰርሓሉ ዝኽእል ኣገባባትን ሜላታትን ሒዙ ክኸይድ ሓደ ካብቲ ቀዳማይ ፕሮግራሙ ገይሩ ንነፍሲ ወከፍ ኣባሉ ከዓ ኣብዚ ናይ ይኣክል ብግቡእ ኣኑ ህዝቢ ኢና መጀመርያ ቅድሚ ኣባል ሰልፊ ምዃንና፣ ከም ህዝቢ መጠን ከዓ ምስቲ ህዝቢ ክንንቀሳቐስ መምርሒ ዝሃበ ሰልፊ ምዃኑ፣ ካብቶም ቀዳሞት ሰልፍታት ከምዚ ዝሃቡ ምዃኑ የረጋግፅ። I think ኣኽላ መስለኒ። የቐንየለይ። ታንኪዩ፣ ታንኪዩ ኣቶ ጎይትኦም። እሞ ክቅፅል፣ ሕፅር ሕፅር ዝበላ ሕቶታት እየን ናተይ። ዋላ ክትሰግርዎ እውን ትኽእሉ ኢኹም። ቁሩብ ኣብ EPDP ኣተኩር ኣቢለ ዝሓትት ዘለኹ ይተሓዙለይ። ዋላ መደብና እኳ እንተዘይኮነ ብዓቢኡ ግን ብቕዓት ኣለኩም፣ ትውክልዎ ኢኹም ነቲ ምንቅስቃስ። EPDP ኣብ ናተይ ትዕዝብቲ ክትእርሙኒ ኢኹም ማለት እዩ። ኣብ ምውሳን ክኸውን ከሎስ ምስቲ ኩሉ ዕብየቱን ተመክሮኡን ቆራፅ ኣይኮነን። ወላ ኣነ ተተጋግየ ከዓ ኣርሙኒ። ቆራፅ ኣይኮነን ማለት ኣብ ልዕሊኡ ዝዘንብ ዝተፈላለየ ዓይነት መጥቃዕቲ ብፍርሒ ይሕዞ። ቆራፅ ዝኾነ መርገፅን ውሳነን ግብረ መልስን ኣይህብን። ስለምንታይ ይከውን? ወይ ኣነ ተተጋግየ ሓይለ መንእሰይ፣ ቀሊል ነገር እንድዩ። ይዝከረኒ እዚ ምፍንጫላት ኣብ ጀብሃ ምስ ኣጓነፈስ ንሰውራዊ ባይቶ ነግፈረግ በሃላይ እዩ። ክሪቲካል ዲሲዥን ኣይወስድን እዩ ክብልዎ ከለዉ ይዝከረኒ። ስለዚ ሓድሽ ነገር ኣይኮነን ከምኡ ክትብል እንተሰማዕኩኻ። ግን ናብዚ ዓዲ ምስ ተሰደድኩ ኣብ ሶሻል ወርክ ስራሕ ተማሃርክዎ ቢዝነስ ኤንድ ፋይናንስ፣ ግን ሶሻል ወርክ ስራሕ ምስ ጀመርኩ፣ እሞ ከዓ ምስ ቲንኤጀርስ ቆልዑ ክሰርሕ ምስ ጀመርኩ፣ ዊን ዊን ከናዲ ከዓ ምስ ተማሃርኩ፣ ኣብ ክንዲ ኣነ ጥራይ ዝስዕር፣ ዓቢ ስለ ዝኾንኩ ከም ናይ ዓድና መሰል ከዓ ስለ ዘለዎ እቲ ቆልዓ፣ ዊን ዊን ከናዲ ምስ ፈተንኩ፣ ኣብቲ ዊን ዊን ከተናዲ ከለኻ ከዓ ሓደጋታት የጋጥም እኳ ምስ ተራእየ፣ ፍርሂ ነውሪ እናተባሃልኩ እየ ዓብየ። ግን ከዓ ክትኣልን፣ ፍርሂ ኔጋቲቭ እንዲ ኩሉ ሳዕ ብካልቸርና፣ ክፈርህ ከም ዘድልየኒ ከዓ ፈሊጠ። ሕጂ ንሓደ ነገር ክትኣልዮ እንድሕር ኮይንካ፣ ናይ ታይም ቲንኪን፣ ሕጂ ኣብ ግርጭት እየ ዝዛረብ ዘለኹ። ውሳኔ ኣብ ምንታይ ዝብል ሕቶ ኣገዳሲ እዩ። ግን ከዓ ኣብ ግርጭት ኣብ ዝኾነሉ እዋን፣ if you go as far ከምቲ ሓደ ኢሪስፖንሲብል ሓላፍነት ዘጎደለ ነገር ክገብር እንከሎ፣ ንስኻ ብዝተዓፃፀፈ ክትድርብየሉ እንድሕር ኮይንካ፣ ኣብቲ ናቱ ሌቨል ትወርድ ኣለኻ። እንድሕሪ ኣብ ግርጭት ኣብ ነንሓድሕድካ እንተኮይኑ፣ I think እወ ብፍርሃት ይሕዞ፣ ብጥንቃቐ ይሕዞ። ፍርሃት ትብል ትርጉም ግን ምናልባት ብዝተፈላለየ ኣንግል ክንሪኣ ንኽእል። ንምውሳን ይድንጉ ዶ? ኣይድንጉን እዩ። ግን ከዓ ግርጭት ክትኣሊ ብሽምግልና እንድሕር ከይዱ እቲ ክወስዶ ዘለዎ ታይም ከከም ኩነታቱ ክፈላለ ይኽእል። When it comes to decision making፣ ነዚ ስርዓት እዚ ምግጣም ካብቶም ኣብ ዝኾነ ይኹን እዋን ብዘይ ፍርሂ ነግፈረግ ዘይበለ ግን ከዓ ብሰላማዊ ኣገባብ ቃልሲ ምባል፣ ነፍስኻ ምክልኻል፣ እቲ right of defending yourself። ንኣብነት እንድሕሪ ልኡኽ ናይ EPDP ነስመራ እንድሕሪ ይኸይድ ኣልዩ ካብ ዝኾነ ይኹን እሞ ነፍሱ ምክልኻል እንድሕሪ ዘይክህልዎ ኮይኑ EPDP ኣይልእኮን እዩ። ሽጉጥ ዓጢቑ ስርሑ ኣስሊጡ ክወፅእ እንከሎ ንነፍሱ ክከላኸለሉ እንድሕር ዘይክእል ኮይኑ፣ እዚ ግን ዓመፅ ኣዊጁ ኣሎ ማለት ኣየስምዕን እዩ። ብከምዚ መልክዕ ዘይናቱ ዝህብዎ ሰባት ሰሚዐ ኣለኹ። ሕጂ ሃሰስ እየ ዝብል ዘለኹ። ኣበይ ኮን ይኸውን እቲ ነግፈረግ ዝብል ዲሳይሲቭ ኣክሽን ኣይወስድን ዝብልዎ ነገር እየ ሃሰስ ዝብል ዘለኹ። እንድሕሪ ንኣብነት ንጉዳይ ልዑላውነት ኤርትራ ይሃሲ እዩ፣ ኣብ ጉዳይና፣ ኣብ ኢንተርናል ጉዳይና ይኣትዉ ኣለዉ ኣብ ዝበሃለሉ ግን ኣብ ጎረባብቲ ሃገራት ካብቶም ቀዳሞት ስታንድ ወሲዱ ዓው ኢሉ ከምዘይከውን ዝወሰደን ርጉፅነት ታሪኻዊ ሓላፍነቱ ዝገበረን ምዝጉብ ዝኾነ ሂስትሪ ከዓ ኣለና። ስለዚ ኣበይ እዩ እቲ ከምኡ ዘብሎ ንሰብ? ብጣዕሚ ታሽሚ እዩ፣ ኣካትዒ እዩ። ንዓይ ከምኡ ኮይኑ ኣይስምዓንን እዩ ኣብኡ ስለ ዘለኹ። ግን ከዓ ፍርሂ ወይ እውን ዲሳይሲቭ ዲሲዥን ጠግ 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 ናይ ዓዋሉ ናይ ሓላፍነቶም ዘጉደሉ ወይ እውን ብእኡ ዝና ረኺቦም፣ እቲ ኣብ ዓድና ቀደምሲ ቆልዑ ከለና ከይዱ ሰለስተ ሰብኡት እዝኖም እንድሕሪ ቆሪፁ ሓደ ደርፊ እዩ ዝወፀሉ ብዓዲ ብጅግንነት። እዚ ሎሚ ተመሊስና ክንሪኦ እንከለና ሓደ ካብቲ ክኸውን ዘይግብኦ፣ ክንኣድ ዘይግብኦ፣ ጅግና እናልካ ከተጣቕዓሉ ዘይግብኣካ፣ ድሕሪ ሰለፋ እንታይ ተረፋ፣ ድሕሪ እዚ ዝወረደና ንበዓል ኢሳያስ ከነጣቕዕ ዝወረደና ድሕሪ ሕጂ እንታይ ክንደግም? ስለዚ ኣበይን መኣስን እዩ እቲ ድሓር ኮሌክቲቭ ዲሲዥን ከዓ ሓደ ድላይ ዝገብራ እንድሕሪ ኮይኑ፣ ኣቦ ወንበር መሪፅካዮ ሲ ኣብ ድላይ ሰዓት ድላይ እንድሕሪ ዝውስን ኮይኑ፣ ናብ ፈፃሚ ሽማግለ ተመሊሱ ኣውሪዱ ኣደይቡ ውሳኔ ኮሌክቲቭ እንተዘይገይርዎ፣ ሓደ ናይ ትምህርቲ ወሲንካዮ ሓላፊ ኮይኑ እንድሕሪ ምስታ ቲም ናቱ ኮሌክቲቭ ዲሲዥን ዘይወስድ ኮይኑ፣ ሽዑ እናኸደ እንከሎ ክውስን ይኽእል እዩ። ስለዚ እቲ ፀገም ኣብ ኣገባብ ኣሰራርሓ፣ ኣብቲ ትወስዶ ሜላ፣ ኣብቲ ትወስዶ ጥንቃቐ ኣብኡ ዝምርኮስ እንተኮይኑ፣ I have no problem። ፈራሕ ዋላ ወሳኒ ኣይኮነን ይበሉኒ፣ ክሳብ እቲ ቅኑዕ ኣገባብ ዝወሰድኩ ዝብል ርእይቶ እዩ ዘለኒ። ኣኽላ መስለኒ። የቐንየለይ ከዓ። የቐንየለይ ኣቶ ጎይትኦም፣ የቐንየለይ። ኣነ እውን ቀሪበ ኣሕዋት ኣብ ሪጋ ዘለኹም፣ እተን ሕቶ ክልተ ሰለስተ ዝበልኩኹም ዳርጋ ወዲአየን። ኣብ ሪጋ ሪኤኩም ኣለኹ ሰለስተ ሰባት፣ ቀሪበ እየ። ደሓን ሕፅር ሕፅር ኢለኒ። ሕጂ እውን ደፊርካና ገለ ከይትብሉኒ ኣቦና ጎይትኦም። እታ ኣቐድም ኣቢለ ዘቕረብክዋ ሕቶሲ ናይ ሕጂ ቁሩብ ስለ ዘተኣሳሰርክዋ እያ። ንሳ ኸዓ ኣብ ኢትዮጵያ ምቅላሱ ምስ ብዙሓት ደንበ ተቃውሞ EPDP ካብ መኽሰብ ክሳራ ሪኦ ኣሎ ኣነ። ቆሪፁ ካብ ተፀቢዩ ካብ ኢትዮጵያ ጠቕሊሉ ከም መንጠሪ ባይታ ዘይኮነ ከምቲ ኣብ ኩሉ ዓለም ዘሎ፣ ኣብ ኩሉ ዓለም ኣሎ፣ ግን ኢትዮጵያ ናቱ ቤዝ ኣይክኸውንን ዝብል ውሳነ ዘይወስድ ኣፍሊጡ። ስለምንታይ ምስተን ንዕኡ ክወቕዓ ኢለን ኣብኡ ዝተመስረታ ዘለዋ ምንቅስቃሳት ኣብኡ ይጨቃጨቕ? ኣነ እዚኣ ሕቶስ ብዙሕ ግዜ እያ ስታይ ትገብረኒ። ስለምንታይ እዩ EPDP ኣብ ህዝቢ ተኣማሚኑ ዋላ የካይዶ? እቲ ካብ ኢትዮጵያ ተመዝጊብካ ከም ተቃወምቲ ኦፊስ ምህላውካ ገለስ ካብ ጥቕሙ ጉድኣቱ ይበዝሕ ይሪኦ። እሞ ከዓ ነተን ዓበይቲ ውድባት ብፍላይ ከም በዓል ኢቲቪ ኣብዚ እንታይ ምበልኩም ነርኩም ኣቦና ጎይትኦም? እዚ ሎሚ እኳ ዳርጋ ዝተወደአ ነገር እዩ። ቀደም ኣካትዒ ኣዛራቢ ነይሩ፣ ዋላ ውሽጥና እውን ኣዛርበና ነይሩ እዩ። ግን ሕጂ ዳርጋ ዘየለና እዩ። ኢን ፕሪንሲፕል ግን፣ ኢን ፕሪንሲፕል ኣብቲ ምስ እትገጥሞ ዘለኻ ስርዓት ዘይሰማማዕ ኢኻ ክትህሉ ዘለካ። ነዛ ነጥቢ እዚኣ ድሕር ነግፈረግ ትብለላ ነገር ኣይኮነትን። ምስቲ ዝሰማማዓሉ፣ ምስኡ ዝሰማማዕ ደኣ እንተኾነ ኣይትህሉን ኢኻ፣ እንተሃሊኻ ከዓ ከም ዘይትህሉ እዩ ዝፈልጠካ። ሕጂ ዝተፈላለየ ዕላማ ክህልወካ ክእል፣ ንሶም ካልእ ዕላማ ህልዎም፣ ንስኻ ካልእ ዕላማ ህልወካ፣ ግን ከዓ ናይ ሓባር ጸላኢ ኣለካ ምስቲ ስርዓት እንተ ደኣ ኮይኑ። እንድሕሪ ምስ ህዝቢ ኮይኑ ካልእ ሕቶ እዩ። ኣብ ተራጉማ ብዙሕ ንፈላለ ኢና። ጸላኢ ህዝቢ ኤርትራ ወያነ፣ ጸላኢ ህዝቢ ኤርትራ ትግራዋይ፣ ልቢ ትግራይ ገለ ክብሉ ስቁልካ ኣይወፍር ኣይእቱ ዘዕልሉ ኣብኡ ደረጃ እንተወሪድና ካልእ ሕቶ ይኸውን። ግን ከዓ ኣብ ኢትዮጵያ ዘሎ ስርዓት ወዮ ተቐቢሉና፣ ወዮ ክንሰርሕ ምስኡ ክኢልና፣ at the cost of Eritrean entity፣ ኣብ ልዕሊ ጉዳይ ኤርትራ ብምንኣኣስ፣ ልዑላውነትና ብምህሳይ፣ ንስምምዕት ናይ ዓለም ገለመለ ብዘይትንክፍ ክንሰማማዕ እሞ ኣቲና ወፂና ከዓ ብነፃ ክንከውን እንተንኽእል፣ ኣብ ኢትዮጵያ ኤርትራዊ ህዝቢ፣ ኣብ ኢትዮጵያ እዚ ዘይብልዎ ኤምባሲታት ናይ ዓለም ኣሎ። ኣብ ኢትዮጵያ ሪሶርስ ክትጥቀመሉ ትኽእል እንተፍቂዱልካ። ሕጂ ምህላው ኣብ ኢትዮጵያ፣ ኢትዮጵያ ብምልእታ ኣብቲ ሂስቶሪካል ባክግራውንድ ኸድካ ጸላኢት ህዝቢ ኤርትራ እያ ኣብ ዝብል መደምደምታ እንተኸድካ፣ ኣይትመርጾን ኢኻ። ሶሪ፣ ጎረቤት ኣይትመርጾን ኢኻ። ጎረቤት መሪጭካ ኣይኮንካን ጎረቤት ትገብር። ስለዚ ምስ ጎረቤትካ ብሰላም ክትነብር እንተ ደኣ ኮንካ ትሓስብ፣ ትቐጻሊ ንዝኾነ ይኹን ኣብ ልዕሊኻ ክፍጽሞ ዝኽእል ናይ ግርጭታት ጉዳይ ክትኣሊ ሓላፍነት ኣለካ። ሕጂ ዋት ኮስት እዩ እቲ ዝበሃል ዘሎ እንድሕር ኮይኑ፣ ገሊኡ ብስምዒታቱ እሞ ከዓ ብህግደፍ ዝፈጠሮ እዚ ሓይሊ እዚ ጸላኢ ህዝቢ ኤርትራ እዩ፣ ንኤርትራ ከዓ ክጎብጣን ክወራን መጺኡ ኣሎ ኣብ ዝብል መደምደምታ እንድሕር በጺሕካ፣ ምናልባት ኣጸቢቑ ኣስጋኢ እውን ምልክት ሕቶ ክተቐምጠሉ ትግደደሉ ኩነታት ክህሉ ይኸውን። ግን ኣብ ከምኡ ኮይኑ ዝተሰማዓና እዋን ሓደ ካብቶም ዓው ኢሎም ዋ እቲ ኣካትዕ ቦታ ናይ ባድመስ ተረዲኡና፣ እንታይ ኣምፅኦ ደኣ ክሳብ ባረንቱ ምብፃሕከ ኢሉ ኣብ ማእከል ኣዲስ ኣበባ ኩሪ ዘለዓለ ሰልፊ እዩ። እዋ። ስለዚ ጽቡቅ እያ። ኣብኣ when it matters stand ወስድ። ሶሪ፣ ኣብኣ ከይቆረፅኩም ድሓር ሓዝዋ። ብዓይኒ ፖለቲካውያን ንኣብነት እንድሕር ቁሩብ ፖለቲካ መንቋ ተማሂርና ባት ፖለቲካዊ ስትራቴጂ፣ you know፣ እቲ ፖለቲካዊ ፀወታ፣ ንመብዛሕትኡ ህዝብና ግን ነዚ ብኸመይ ጌርካ ክትረድኦ? እንድሕር ዝበዝሐ ህዝቢ ፅልኢ ኣለዎ፣ ይፍርሕ ኣለዎ። ኢትዮጵያ ክሰምዕ ከሎ ብሓፈሻ ግደፍ ወያነ ዶ ዋላ ትግራይ፣ መብዛሕትኡ ህዝብና ከዓ ኢትዮጵያ ከም መንጠሪ፣ ናብ ስደት መስገሪ ይጥቀመላ እዩ። መብዛሕትኡ እዚ መንእሰይ ኣብ ዝሓለፈ 15 ዓመት ዳርጋ ሰለስተ ርብዒ ኢትዮጵያ ዝወፀ እዩ ኣብ ኤሮፓ ዘሎ ምሳና። ሕጂ እቲ ርድኢት ንህዝብና፣ ንህዝብኻ ንክትከስብ ሲ፣ ኣበየናይ ትርታ ናይ ህዝቢ ዶ ቀዳምነት ዋላ እቲ ፖለቲካዊ? ኣብዚ ሕጂ ሲ ክሳራ ነይርዎ ዶ EPDP ኣብ ኢትዮጵያ ምንባራ ኣብቲ ናይ ህዝቢ ተቐባልነት ማለት እዩ? ወይሲ ክሳራ ኣይነበረን በሃላ እዮም? እዚ ወደይ፣ እዚ ሓወይ፣ ሓደ ስክፍታ ኣይሃሉኻ፣ ድላይካ ክትሓተኒ ነፃ ኢኻ፣ ፕላስ ንኡ እየ ከዓ ኣብዚ ዘለኹ። ካልኣይ፣ እቲ ሕቶ ሪዘነብል ሕቶ፣ ዝፈልጦ ወይ ከዓ ነዊሕ ግዜ ዝተደጋገመ ሕቶ እዩ። ስለዚ ብዙሕ ዘሰክፍ ነገር የብልካን። ንሓደ፣ let me put it፣ ከምዚ ገይረ ክሕዛ። ኣነ ምስ 10፣ 15 ኣብ ከተማ ለንደን ኣብቲ ኣፍ ደገ ኤምባሲ ወይ ኣብ ካልእ ቦታታት ሰላማዊ ሰልፊ፣ ጓይላ ኣብ ዝገብረሉ እዋን ኣብ ደገሲ 10 ገለ ጠጠው ክትብል 500፣ 1000 እናኣተወ እንከሎ ናይ ብሓቂ እዩ ከቢድ። At the time መብዛሕትኡ ሰብ ከዓ ነውራም ነገር ገይርዎ ስድራኻ ዋላ ከይተረፈ እዮም ዝሓፍሩ። But ንሱ እዩ እቲ ቅኑዕ ነገር ነይሩ። ሕጂ ተመሊሰ in hindsight ክሪኦ እንከለኹ እቲ ህዝቢ እዩ ተጋግዩ ነይሩ። ኣነ ኣይኮንኩን ተጋግየ ነይረ። ስለዚ I have to do the impossible if I believe that is the right። ንሱ እንድሕር ኮይኑ እቲ ቅኑዕ ዝብሎ ንሰብ ከረድኦ እዩ ዘለኒ ሓላፍነት እምበር ሰብ ኣይርድኣንን ኣሎ ኢለ ነቲ ቅኑዕ ነገር ገዲፈ ኣይኮንኩን ዝሃድም። እዚኣ ሓንቲ። ካልኣይ ንሓደ ነገር ትገጥሞ ትቃለሶ ኣብቲ ዕድል ዘለካ እምበር፣ ዕድል ስለ ዝሰኣና ኢና ኣብ ወፃኢ ኣብ በዓል ኣሜሪካ ኣብ በዓል ዓዲ እንግሊዝ ኮይንና ሆ ንብል ዘለና እምበር ዕድል ተዝህልወና ኣብቲ ጥቕኡ ኣብቲ ማእከሉ ኮይንካ ምስ ስርዓት ነቲ ህዝቢ ክትረኽቦ እዩ ዘለካ። ሕጂ ነቲ ህዝቢ ኤርትራ ኣብ ኢትዮጵያ ዘሎ ወይ እውን ነቲ ስርዓት ኢትዮጵያ እንተ ደኣ ዕድል ሃልዩካ ከተዘራርቦ to change their mind ክትሰርሕ እዩ ዘለካ። ነቲ ኣይቅኑዕን እዩ ትብሎ። ኣብ ገለ ሕርፍፍ ዝብለካ እዋናት ስታንድ ወሲድካ ክትገጥሞ ትኽእል ዕድል እንተለካ ክትገጥሞ እዩ ዘለካ እምበር ሓደ 1000 ህዝቢ ኣይርድኡንን እዮም ኢልካ ገዲፍካዮ ኣይኮንካን ትኸይድ ነቲ ስራሕ። If it makes sense። ሕጂ ብዓይኒ ፖፑሊስት መክሰብ እንተሪኢኻዮ ስምዒታትን ወሲኻ ንጎንጎ እናቐየርካዮ ክትከይድ ትኽእል ኢኻ ከም ናይ ኢሳያስ። But እቲ ተረግታ ስምዒታትን ኢሞሽናል ነገራትን ምስዓብ ጥራይ ኣበይ ከም ዘብፅሓና ርኢናዮ ኣለና። ካብዚ ክንመሃር እንድሕር ኮይንና እቲ ቅኑዕ እዩ ዝበሃል ነገር ኢና መርገፅ ሒዝና። ኢሳያስ ክኸስቦ ኣሎ፣ ህዝቢ ኣይርድኦን ኣሎ፣ ከነረድኦ ሓላፍነትና እዩ። እንድሕር ዘየረዲእናዮ ናህና ሕመቕን ናህና ድኽመትን ዓቕምታትና ድሩት ኮይኑ ማለት እዩ። እቶም ነዚ ኤክስትሪም ሓውኻ፣ ስድራኻ፣ ኣዴኻ፣ ኣቦኻ፣ ደቅኻ ዘይሓሊ ናሽናሊዝም ትሰክር ኢኻ። ካብዚ ስኽራን እዚ ክሳብ ዝወፅእ it's extreme። ዝኾነ ይኹን ንኣብነት ሲ እንድሕሪ ፀባ ጥዑም መግቢ እዩ። ኤክስትሪም እንድሕሪ ወሲደዮ ግን፣ ወይ ብደረት ዘይብሉ እንተወሲደዮ ግን ወይ ውፅኣት ወይ ገለ ገይሩ ቀትለኒ። ናሽናሊዝም ደረቱ፣ ባላንስ ከጥፍእ እንከሎ ዋላ ነቲ ቅኑዕ እዩ ዕውር ዝገብረካ። ስለዚ I think ብካልእ መልክዕ ገይረ ገልፃ ኣለኹ። ግን ከዓ እቲ ዝነኣድ ናሽናሊዝም ዝነኣድ ዝኾነ ሓለዋ ናይ ሃገርን ናይ ስውኣትካ ምዝካርን ገለን ካልኦት ክጥቀምሉ እንከለዉ ኣብቲ ኤክስትሪሚቲ ገለ ይኣቱ እሞ ነቲ ኩሉ የዕውረካ። ህዝቢ በሽሓትን ተኣሲሮም ንዕድሚኦም ሙሉእ እናጠፍኡ እንከለዉ፣ ባንዴራ ኣልዒልካ፣ እዚ ዘይብሎ ጓይላ ጌርካ በዓል ስውኣት ተካይድ ወይ እውን መዓት ሽምዓታት ትውልዕ። And you don't even ኣብ ሕጂ ነዚ ከም ምስቲ ከተሓሕዞ ደሎ ኣለኹ። ንሱ ከዓ እንታይ እዩ? እቲ መርገፅ ቅኑዕ እንድሕሪ ኮይኑ ድሕር ዝብለሉ ነገር ክኸውን ኣይግባእን እዩ። ዝኾነ ይኹን ሰልፊ ደንጉዩ ድዩ ዝርድኦ ልዕሊኡ ኢኻ ክትገብር ዝግባእካ መታን ከተረድኦ ካልእ ሕቶ ይኸውን። ሽዑ ኢሚድየት ክሳራ ነቲ ሰልፊ የጓንፍ ድዩ? ከጓንፍ ይኽእል። ኣነ because of this ነዚ ሰልፊ እዚ ገዲፈዮ ኣለኹ ገለ ኣይሰማዕኩን። ሕጂ ካብቶም ዘለዉ ማለት እዩ። እቲ ብደገ ግን መዓት ዳንኬራን ኮበሮን ከዓ ስለ ዝገብረሉ እቲ ስርዓት፣ እዚኦም ፀላእቲ ህዝቢ ኤርትራ እዮም፣ ምስ ፀላኢ ገለ more extreme reasonable ዘይገብሮ ኣተሓሳስባ ከም ዘይህልወካ ስለ ዝገብር እምበር ኣብ ኢትዮጵያ ምህላው ኣብ ኢትዮጵያ ሃሊኻ እንታይ ትገብር? ኣብ ኢትዮጵያ ሃሊኻ እንታይ ትሰማማዕ? ኣብ ኢትዮጵያ ሃሊኻ እንታይ ትሸይጥ? ዝሽየጥ ነገር እንተሎ እዩ እቲ ሕቶ እምበር ኣብ ኢትዮጵያ ምህላው ጌጋ እዩ ዝብል እምንቶ ቅድም የብለይን፣ ሕጂ እውን የብለይን። ግን ከዓ ብሰንኪ ኩነታት ናይ ኢትዮጵያን ብሰንኪ ኣተሓሕዛ ጉዳይና ኣተሓሕዛ ጉዳይ ኤርትራ ኣብ ናቶም ኣረኣእያን ግን እቲ ዝምድና ምናልባሽ መብዛሕትኹም ትፈልጥዎ ክሳብ ክንድቲ ንኸተዛረበሉ እንተዘይኮይኑ ክሳብ ክንድቲ ድልዱልን ዓብይን ኢልካ እትሕበነሉ ተሳልጠሉ ነገር ክሳብ ሕጂ ከም ዘይኮነ ግን ርኡይ እዩ። በዚ ክድምድማ መስለኒ። ኦኬ፣ ታንክ ዩ ኣቶ ጎይትኦም። እዎ ከምዚ ዝበልኩሞ ገለ ምንቅስቃሳት ውድባት ሓተትክዎን እውን እቲ ዝምድና እንዳላሕለሐ ከም ዝኸደ እዩ። ሓደሽቲ ትግራይ ትግርኝ ዝብላ ገለ ማለት ቁማል ናይ ፖለቲካ ሓቂፉ ዘሎ ብዝያዳ ዝንቀሳቀሳ ዘለዋ እምበር እቲ ቅድሚ ሕጂ ዝነበረ ዝምድናታት ልሕልሕ ከም ዘሎ ከም ዝበልኩሞ ኢቲቪ ጥራሕ ዘይኮና ካልኦት ውድባት እውን ዝምድናታት ከም ዝላሕልሐ ገሊአን ጠቕሊለን ከም ዝዓፀዋ እውን ዝዛረባ ኣለዋ። እዛ ናይ መጨረሽታ ሕቶ ቅድሚ ምቕራበይ፣ ኢቲቪ ኣይትሓርቁን ኢኹም ዝኾነ ዓይነት ክቐርበኩም ከሎ፣ I don't know why ክትሓርቁ ትብሉ ቁሩብ ኣይትሓርቁን ኢኹም፣ ኣይተንጨርጭሩን ካልኦት ኣባላት ናይ ካልኦት ውድባት ወይ ምንቅስቃሳትና ዝብላ። ሕጂ ኣብዚ እዋን እዚ ለውጢ መፂኡ ኢፒዲፒ ብቕዓታ ገለ መሓበርኩምና ዶ? ፖስት ናይ ኤርትራ እንታይ ክንደይ ዓይነት ፖስት ክትሕዝ ምኽኣለት ነይራ? ኣብቲ ሚኒስተሪያል ፖስት ወይ ከዓ መንግስቲ፣ ግዝያዊ መንግስቲ ዓቕማ እንታይ ይመስል? መሪሕነት ናይ ኢፒዲፒ ኣብዚ እዋን እዚ? ወይሲ ኖ ካልኦት ውድባት ከድልያን እየን፣ ተመሓድር በሃሊት ደረጃ ዓቕማ እንታይ ይመስል ኣብዚ እዋን እዚ በፂሓቶ ዘላ ምበልኩምና ኣቶ ጎይትኦም? የቐንየለይ፣ ክብረት ሃብካ። I think መብዛሕትኡ ግዜ ኣብ ዕድመይ ምሉእ ሲ ሕርቃን እቲ ክትብሎ ትኽእል ምስ ተወድኣካ ጥራይ ኢኻ ትሓርቕ ዝብል ኣፍልጦ እዩ ዘለኒ።